ሰላማት፣ እንታይ ኢና ንሰምዕ ኣለና? ግዜ ሕቶ መላሊና እምበር ኣነሲ ይሓስብዋ ከይረኣኹኺ። ከምኡ እውን እዚኦም ብቻ ይኾኑ። ኢደይ ረግረግ እንዳበለ ነፍሱ እናንገሰ መዓር ወለል እናፈሰሰ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ከመይ ትኾኑ ደቂ ዓበይቲ? I hope ኩለኹም ደሕና ሰላም ከም ዘለኹም፣ ትምህርቲ፣ ጥዕና፣ ቤተሰብ ኩሉ ጽቡቕ ከም ዘሎ ይምነየልኩም። እና ለማዓት ቪድዮና ድማ ብጣዕሚ ዘዘናግዑን ዘምህሩን ክንርኢ ኢና ማለት እዩ። ላይክ ምግባርኩም ኣይትረስዑ፣ እቲ ቻናል ድማ ሳብስክራይብ ምግባርኩም ኣይትረስዑ። ንኸዳ ቪድዮና። ምንባር ሓንቲ እያ እኮ፣ ኣይትድገምን እያ። ህይወትሲ ሓንቲ እያ። ትድገም ህይወት የብለይን። ነዛ ዘለኹዋ ህይወት ግን ከመይ የሐጉሳ እዛ ነብሰይ? ከንብባን ክርድኣን ጥራይ እዩ ዘለኒ። ደቂ ሰባት ከምዚ ኢሎሙኒ፣ ከምዚ ኮይኖም፣ ናብዚ ከይዶም፣ ናብዚ መጺኦም፣ ከምኡ ኣይብላንን እዛ ህይወተይ። ኣነ ናይ ገዛእ ርእሰይ ነብሲ ኣለኒ። እዛ ነብሰይ እንታይ የሐጉሳ ጥራይ እየ ክሓስብ ኢለ ጀሚረ ዘለኹ። ከመይ ይጓዓዝ? ነብሰይ እንታይ ትፈትዎ? ናበይ ቦታታት ክትከይድ ትደሊ? ምስ ነብሰይ ተረዳዲኤ ጥራይ ክጓዓዝ ዝኽእል። እቲ ምንታይ? ደቂ ሰባት ክብል ኣነ ንኣእምሮይ ኣጨኒቐ ትሕቲኦም ክወድቕ ኣይደልን እየ። ጽባሕ ንግሆ ምስ ዝመውት መቓብረይ ኣይሓልፉለይን እዮም። ኣነ እዛ ነብሰይ እንታይ የሐጉሳ? እንታይ ባህ የብላ? ንዑ መርሚረ ክጓዓዝ ጥራይ ዝደሊ። ጽባሕ ኸኣ ካልእ መዓልቲ ምዃና እፈልጥ እየ። ነዛ ሎሚ ኸኣ ተመስገን እየ ዝብል። ኣቦ ክህልወኒ ነይሩ እያ። እታ በቲ ሓደ ወገን ደኣ እንቋዕ ኣቦ ይሃለወካ ትየኒ ንዓርከይ። ኣቦ ደለና ዶ እንታይ ረኺብና ኢና ደይ ክንኩስኩስ ንውዕል ደለን? ንዓባ ኣቦ ዘለኩም ደኣ ትብጻሕኩም ይበሃለልኩም ኣሎ። ኣኽ፣ ኣቦይ ክህልወኒ ነይሩ እያ። ስዋ ሓቅኻ። ኣህ፣ ኣቦይ። ኣቦ ክህልወኒ ነይሩ። ኣታ በቲ ሓደ ወገን ደኣ ኣቦ እንቋዕ ይሃለወካ ትየኒ ንዓርከይ። ከም ድላይካ ኸኣ ጨሪምካ ገዛኻ ኣይምኣተኻን። ንዓባ መመደቀሲና እኮ እያ ክህልወና። ክትነጅሑ ዲኹም? ኣኽ፣ ኣቦ ክህልወኒ ነይሩ እያ። ኣቦይ። ኣኽ። ተኒ ንዓርከይ። በቲ ኮይኑ፣ በቲ ኮይኑ እንዳ ጓል ክንከይድ ኣለና። ግድን። ሽማግለ ክንደሊ ኣለና። ንግድን። ገለ ሞግዚት ትፈልጦ የብልካን? እንታይ ሞግዚት? ቀረባ ቤተሰብ ወይ ዓርኪ ሞግዚት። ሞግዚት፣ ሞግዚት፣ ሞግዚት። ሞግዚት ደኣ ምሽ ኣለዉ፣ ከምዚ ትምህርቲ ክትስጎግ ከለኻ ዝኸዱልካ ዝነበሩ ገለ የለውን? ሙግዙዝ። እወ። ኣሎ እምበር፣ ያኽ ሓደ ሚዜርያ ግን ኣብቲ ገዛትና ይውዕል እያ። ሚዜርያ ይኹን፣ ካርቶን ይኹን፣ ሶፍቲ ይኹን፣ ድኾነ ሰብ እዩ ዘድልየካ ሕጂ። ጽምዋ ሕሱም እዩ፣ ሰብ ሰብ እዩ ዝደሊ ክበሃል ሰሚዕካ ትፈልጥ ዶ? ነዚኣ እኮ እዮም ደሪፎምላ። ሰሚዕና እምበር፣ ያኽ፣ እለ ኣምረካ ሰኒ ቀብረካ ከማን ያኽ። እ? እምበር ሰፈላልኩማት። እንታይ ኢልካ? እለ ኣምረካ ሰኒ ቀብረካ። ኣታ ቴኒ ንዓርከይ፣ ቀባሪ ደኣ ኣበይ ከይትስእን፣ መዓት ካስትመር እንድዮም ደለውኻ። ደፋናይ፣ ደፋናይ ደኣ መዓት ክመጻካ እዩ። ሽማግለ ኢኻ ስኢንካ ደለኻ ሕጂ። ሽማግለ ወይ ኣኽ። ኣጆኻ፣ ክትከውን እያ እዛ መርዓ። ክትከውን ኣለዋ። ናይ ግድን ክትከውን እያ። ሲምፒል፣ ሲምፒል፣ ሓንካሪ ሞሮ። ነጋጋድ መርዓዊ። ናብ ጀርመን ካብ ዝመጽእ ሎሚ 8 ዓመት ኮይኑ ኣሎ። ነዘን 8 ዓመት ሕጽር ኣቢለ ሓንቲ መልእኽቲ ከሕልፍ እደሊ። ኣምላኽሲ ትደልዮ ዘይኮነስ ዘድልየካ እዩ ዝህበካ ክብሉ ለባማት ሰሚዕኹም ትኾኑ ኢኹም። ሕጂ ክሓስቦ ከለኹ እወ ሓቆም እዮም። ምኽንያቱ ኣነ ሕጂ ንጀርመን ክመጽእ ከለኹስ ብጣዕሚ እንዳሓዘንኩ ገለ እየ መጽየ። መጀመርያ ኣብ ካምፒ ኢታሊ 8 ወርሒ፣ 9 ወርሒ ከባቢ ዓመት ተጸብየ። ብድሕሪኡ ግን ሃገራት ምረጹ ኤሮጳ ክንሰደኩም ስለ ዝበሉ፣ ኣነ ኸኣ ሰለስተ ሃገራት እዮም ኣምሪጾምና። ናብተን ሰለስተ ሃገራት ናብ ሓንቲ ክሰዱኒ እናሓሰብኩ ናብ ጀርመን ሰዲዶምኒ። ብጣዕሚ እየ ሓዚነ፣ ሕማቕ ተሰሚዕኒ። ክላእ ትጽቢት ጸኒሕካስ ናብ ጀርመን ገለ ኢለ እንዳማረርኩ ገለ እየ መጽየ። ኣምላኽ ሰዲታይ ናብ ጀርመን ገለ እንዳበልኩ እየ መጽየ ማለት እዩ። ሕጂ 8 ዓመት ገይረ ኣለኹ ኣብ ጀርመን። ኣብዚ 8 ዓመት ተመሊሰ ንዝሓለፍኩዎ ነገራት ክርኢ እንከለኹ ንኣምላኽ ሕጂ ብጣዕሚ እየ ዘመስግኖ። መጀመርያ ግን የማርሮ እየ ነይረ። ምናልባት እታ ኣነ ዝደለኹዎ ሃገራት ሰሚሩ ነይሩ እንተዝኸውን፣ ከምዚ ሕጂ ዕጉብ ዘለኹዎ ዘይዕጉብ ክኸውን ይኽእል። ኣብቲ ኣምላኽ ዝሰርዓለይ ሃገር ግን ብዝተኻእለ መጠን ዕጉብ ኣለኹ። ብብዙሕ ነገር ጽቡቕ ኣለኹ። ጀርመን እውን ከም ሃገር ጥዑም ሃገር እዩ። ክትመሃረሉ ትኽእል ኢኻ፣ ክትሰርሓሉ ትኽእል ኢኻ። ቁሩብ ኣብቲ ፕሮሰስ ናይ ጥርናፈ ናይ ፋሚሊ ገለ እዩ ዝሃስየካ። እሱ ድማ ብዙሕ ግዜ ወላ ንዓይ እውን ሃሲዩኒ እዩ። ግን ኩሉ ነገር ኣመዛዚንካ ገለ ጌርካ 8 ዓመት ኣብ ጀርመን ብምግባረይ እሞ ኸኣ ናብ ጀርመን ከይደለኽዎ ከይፈተኹ መጽየ እንከለኹ፣ ናይ ኣምላኽ ፍቓድ እንከሎ እንታይ መልእኽቲ ከሕልፍ ደሊ? እታ ኣምላኽ እስኻ ዝደለኻዮ ዘይኮነስ ንዓኻ ዘድልየካ እዩ ዝህበካ እትብል ኣዘራርባ ወይ ጥቕሲ ተቐቢለያን ፈትየያን ኣለኹ እሞ፣ ከምቲ ንሕና ንደልዮ ዘይኮነስ እቲ እግዚኣብሔር ንዓና ዝጠቕመና ይሃበና እትብል መልእኽቲ ሓጻር ከሕልፍ ደሊ። ብሩኽ ሰንበት ኣየሳእነና። ጋዜጠኛ ንሒሽ ካብ ሃገረ ጀርመን። የቐንየለይ። ልጥልጥ በሊ፣ ልጥልጥ፣ ልጥልጥ። ኣታ ከምኣ ደይለኪ እንተ ቀድሽ። ኣይኮነ፣ እዚኣ እስኪ ትኸልያ እስኪ ንቕድሚ፣ እሺ። ንቑልቁል ኣፍ። ኧረ። ትኸልያ፣ ትኸልያ እስኪ። እወ። ተበረኹ እንዳ ተሸብረኺ፣ ሽብሩኽ ብሩኽ፣ ብሩኽ ብሩኽ፣ ብሩኽ ሽብሩኽ፣ ብሩኽ ብሩኽ። ብሩኽ፣ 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 ብሩኽ። ግርም፣ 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 ሊንክ፣ ሊንክ። ሃብኒ፣ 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 ትግእ፣ ትግእ ኣብኒ። ተሰማልቱ፣ ተሰማልቱ ሙታ። ሃይ። እዋይ! በስመ ኣብ ወመንፈስ ቅዱስ። ኣቱም፣ ኣነ እኮ ጀሪካን ሓሰብኩም እምበር ንዓኹም ክስከመኩም ዶ ኢለኩም እየ። ጥዑይ እዮም እዞም ሰብኣይ። ኣንታ ኣነ ጀሪካን ደሰክመክ ዘለኹ። ደሓን፣ ደሓን፣ ባዕለይ ክስከሞ እየ። ባዕለይ፣ ባዕለይ። ኣይደለኩን። ድልዳለኺ ክፍትን ኢለ። ዋ፣ ደሓን፣ ደሓን። ንስኹም ደኣ ካሊእ እኮ ዕላማኹም። ንዓይ ጀሪካን ዲኹም ከተሰኩምን ቆልዓኹም ከተሰኩምን ደሊኹም። ደሓን፣ ደሓን፣ ባዕለይ፣ ባዕለይ ክስከሞ እየ። ባዕለይ። ዋ። ራይ በል ትኽእል እያ። ግርም። ዋይ። ሰብ የለን ድዩ ሎማዓንቲ ወደይ? ልጥልጥ በል እንደ ኢልኩኹን። ሳቲ ሕሻ ስወ። ንዑ በሉ ደሓን። ደሓን ንዑ ሰኩምን እንታይ ደኣ እሞ ክገብር? ስጋ ሳርያም። ሳርያም፣ ሳርያም ደኣ ትወኒ። ስጋ ሳርያም። ሳርያም፣ ሳርያም ተይለ ኣነ ምጽኤ ወዲኤ ብሳርያም ተይለ። ስጋ ሳርያም። ሓንጣ እንዳ ኣተወት እትውሉ። ከሰክም፣ ከሰክም። ኣብ ኣኹ። ሓንቲ ቀላል እኳ። ኣብኣ ከለኹሲ ሃብኒ ክብለኪ ከለኹስ ፍግእ ተብልዮ። ሽብርኽ ከኣ ትብሊ። ተበሮ ክብለኪ ሰክም። እዛ ትኸድ፣ እዚኣ እኳ። እዚ እስከ ሃብኒ፣ ሃብኒ እሞ እዚ። ሃብኒ፣ ኣብዚ፣ እዚ እኮ እየ ዝብለኪ ዘለኹ፣ ልጥልጥ በሊ። ልጥልጥ እስኪ ሕቖኺ። እታ ልጥልጥሲ ኣይከኣልክያን። ረይኒ፣ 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 ረይኒ። ከምዚ እኳ፣ ከምዚ ኢልካስ ምጥጣጥ፣ እዚኣ እሞ፣ ከምዚ፣ ከመይ? ከመይ ልጥልጥ ኣለኺ ከምዚኣ? ልጥልጥሲ ሕዚ፣ ከምዚኣ፣ ረይ። እዚኣ እስኪ። እዚኣ፣ እዚኣ እናመ። እሺ። ብኸምኣ በሊ። ከምዚኣ፣ ከምዚኣ። ከምዚኣ። ሃብኒ። እወ። ለጥልጥ፣ ሃብኒ። እወ። ሃብኒ። ዋይ። ሃብኒ፣ ሃብኒ፣ ሃብኒ። ግርም። እወ። ግርም። ግርም። እወ። ድንቂ። እወ። ድንቂ። ግርም። እወ። ንዒ፣ ንዒ፣ ገዲፈየ፣ ገዲፈየ፣ ኣቲ ገዲፈየ፣ ኣቲ ገዲፈየ፣ ንዒ እንዶቲ። እዋይ፣ ኣታ እንታይ ዝወሰደ? ሓቂ እንድሕር ደኣ ነጊርካዮ ህዝብና ክሰምዕ ኣይደልን እዩ። ህዝብና ጸግዒ፣ እዚ ብደገ ዘሎ ጸግዒ ሒዝካ፣ ጉሩፖ ፈጢርካ፣ ብኣውራጃ ክስታይ ጌርካ፣ በቃ ከምኡ ጥራሕ እዩ ዝርድኣካ፣ ምጽራፍ። እዚ ሓይሊ ኣይኮነን። ነንሕድሕድና ክንጻረፍ ወላ ሓንቲ፣ ኩላትና ስደተኛታት ኣብ መወዳእታ። እንታይ ኣለና? ሓፍትና ክነድሕን ኣይንኽእልን ኣብ ሰዓት እዚ ንሕና። ኣሕዋትና እኮ እየን ኣብ ሊብያ መጻወቲ ኮይነን ዘለዋ። እንታይ ማለት እዩ እዚ? ብዓረብ፣ እጻወት ዓረብ። ጓል 16 ዓመት እኮ እያ ተዓሚጻ ብሊብያውያን ጠኒሳ ብቐዳማይ ሸር ኢለዮ ነይረ። ሓፍትኻ ኣብ ኣዲስ ኣበባ እንታይ ኮይና ኣለና? ኣብ ዩጋንዳ፣ እ? ኣብኡ ሪጋ፣ ዳር ትርኢት ሪጋ ተሰሪዕና። እዚ ደይኮና ንሕና። ክንደ ከነድሕን ክኢልና? ካላን። ተጎቲትና ንስደት ወፂና። ሕጂ ኣብዚ ሰብኡት ኮይና፣ ኣብዚ ጀጋኑ ኮይንና፣ ኣብዚ ኸኣ ነንሕድሕድና ንበኣስ ኣለና። ስልጣን የብልና፣ ሓይሊ የብልና፣ ዓዲ የብልና። ኣብ ስደተኛ ኾንካ እንታይ ስልጣን፣ እንታይ ዓዲ ኣለካ? የብልካ። ስደተኛ እንዲኻ። እንታይ ኣለካ? ተሰዲድካ እኮ ኢኻ፣ ተጓሒፍካ እኮ ኢኻ። ንደቅኻ ከማን ንመጻእሲ፣ ነዞም ኣብዚ ትወልዶም ዘለኻ ቆልዑሲ፣ ድሕሪ 18 ዓመት እንተ ደኣ ከም ዘለዎ ነገራት ቀጺሉስ፣ ድሕሪ 5 10 ዓመት እኮ ደቅኻ እኮ ናትካ ኣይኮኑን ኣብ ኤሮጳ። ደቅና እኮ ናትና ኣይኮኑን ኣብ ኤሮጳ። Do you understand that, guys? ኣብ ኤሮጳን ኣብ ኣሜሪካን ዝወለድካዮ ቆልዓ እኮ ኣብ መወዳእታ እኮ ኣሜሪካዊ እኮ እዩ፣ ጀርመናዊ እኮ እዩ፣ ሽወደናዊ እኮ እዩ። እንታይ ኣለዎ? እንታይ ማለት እዩ ኤርትራ ክብለካ እዩ? እንታይ ክትብለኒ ዘለኻ ክብለካ እዩ? ቋንቋኻ ክሰምዖ ይደሊ፣ ዓድኻ ክሪኦ ይደሊ። ዋ! እንታይ ደኣ? እዚ ደይኮነን ክውንነት ናትና። ስደት ንግደት እዩ ዝመስሎ ብዙሕ ሰብ። ኣብ ስደት ንወልዶም ቆልዑ ፈቲኹም ጸሊእኩም 99% ናትና ኣይኮኑን። 18 ዓመት ምስ መልኡ፣ 10 ዓመት ምስ ገበሩ፣ ዋ፣ ኩላ ሰብ እኮ ኣብዚ እኮ ትጽሊ እኮ እያ። ኩላ ዝወለደት እኮ፣ እዞም ዝወለዱ ኣምላኽ ኩሉ ግዜ ምስኦም ይኹን። ኢንፋክት ግን ኩላትና ኣብዚ ምስ ወለድና ሰባት እንታይ ንኸውን? እዋይ ወደይ፣ ከምዚኣ ዶ ኸውን? ስማዕ ክነግረካ፣ ኣብ መን ኢኻ ትብሎ? ኣብ ቤት ትምህርቲ ደቅና፣ ኣብ ቤት ትምህርቲ ረኣዮም። ኤርትራውያን ድዮም? ጀርመናውያን ድዮም? ገለመለ ድዮም? ኣብ ማእከላይ ዕድመኻ ካልእ ሃገር ምቕያር ቀሊል ኣይኮነን። ኣነ ርዳእኒ። ምኽንያቱ እንታይ መሲልኩም? ከምዚ ካብቲ ዝለመድካዮ ዝዓበኻሉ ከባቢ ምፍላይ ወይ ከዓ ምፍንጫል፣ እቲ ብድሆኡ ወይ እቲ ቻሌንጅ ኣዝዩ ገጂፍ እዩ ዝገብሮ። ዳትስ ዋይ ኸዓ እንታይ ኮይንና ኣሎ መሲልኩም? ንዓና ከምዚ ኣብ ማእከል ባሕሪ እንከሎሲ ማይ ዝጸምአ ባሕረኛ ከምኡ እዩ ኮይንና ዘሎ ናህና ነገር። ምኽንያቱ ኣብ ማእከላይ ዕድሜና ስለ ዝመጸና እዩ እዚ ስደት ማለት እዩ። ቢኮዝ ጽምዋሲ ኣብ ከባቢኻ ሰብ ምስኣን ኣይኮነን። ኣብ ማእከል ሰብ እንከለኻ እውን ንዓኻ ድመስልን ከምቲ ናትካን ምስኣን ዓቢ ጽምዋ እዩ። ግን ክትቃለስ ጥራይ ደለካ። እንታይ ክሰርሕ? ኣየር ብኣየር። ኣየር ገይረ ዱባይ ክኸይድ። ወ? ዱባይ። እወ፣ ዱባይ። ኣንቲ ድርባይ። ምሳኽስ ዱባይ ኣሎ። ቱርኪ ከ ኣሎ እንዶ? እ? ቱርኪ። ቱርኪ፣ እወ። ቱርኪ። ኣቲ ከመይ እምኒ ገይሮም ጓዕ የብሉኹ እቲ ንዓኽስ። ቱርኩይ፣ ምሳኹም እምበኣር ቱርኩ ኣሎ። እ? ኣንጎላ ክኸይድ ደሊኺ? እወ፣ ኣንጎላ። ኣንጎሎ፣ ኣብ ኣንጎሎ ቅተሉኺ። ኣብ ኣንጎሎ ቅተሉኺ። ኣውፂ ጥራይ። ኡጋንዳ ከ ግርም እያ ኢሎም። ስቕ በሊ፣ ጋንድያ፣ ጋንድያ፣ ጋንድያ። ስቕ ኢልኪ ውፂ። ኣለኹ፣ ከምኡ ዛሩ ዓዲ ውዒለ። ከይተሓባበርናስ ናብራ ይሓልፍ ኢልኪ ትሓስቢ። እሞ እንታይ እየ ክገብር ደለኒ? ኣነ ምልእቲ ለይቲ እሾኹም ካብ ርኽውዕል። ወላ ብስንኺ ባስ። ወላ ብስንኺ። ጽንሒ ምዋይ፣ ኣታ ጽንሒ ሓንሳብ ጓይ ኣቢለካ ደኣ በየን ሂብኒ? ስምዒ እንዶ ክነግረኪ። ኣየር ገይረሲ፣ ኣየር ብኣየር ክነግድ እዩ መደብ። እወ፣ ኣየር ጌርካ፣ መርከብ ጌርካ፣ እንታይ ከ ደይንገር? መርከብ ገይረ ኮንቲነራት ናብ ዝኸቱ። እ? እወ፣ ማለት ሓንቲ ኣኽለጋ ኮንቲነራት ግዳ? ሓንቲ ኮንቲነር ከእቱ። እወ። ኣብ ገሃነብ እተዊ፣ ኣብ ገሃነብ እተዊ እስኽሲ። ኣነ በልኩ ወዳ ከመይ ክትሰማማዓሉ? እወ። ኩላ ግዜ ጸርፊ ኢኻ ንዓይ። እወ። ትወድኺ ከሰክር ድዩ ዘሎ? ኦይ፣ ሎሚ ሰክራ ኣሎ። እዘን ሳልስስ ኣይጠዓመን። ኣይጠዓመን እምበር። ኣይጠዓመን ተውሳኹ። ሰይጣን ይጥዓሞ፣ ሞት ትጥዓሞ። ዋ፣ እንታይ ጌርኩም ኣንቱም? ግፍን ተትብሉ ንስኹም። ዋ፣ ንዓናስ ከምኡ ክትብለና? ክነኽዓኪ ኣውፅእ እንድየ ድብለኪ ዘሎ። ሕራይ፣ ሕራይ ኣውፃእኩም ኣለኹም ፃዕዳ። ኣውፅኦ፣ ኣውፅኦ። ዋ። እዚ እሾኽ ኣውፅኦ ወይ ካብዚ ገዛ ከውፀኪ። ወፂና ኣለና። እንታይ ከለና ዲና ኮፍ ኢልና ኣብዚ ገዛ? ኣብአን ቀንዲ፣ ቀንዲ ኣብቲ ውስጢ ኣቲ፣ እቲ ኣነ ዝገርመኒሲ ብሕቖኻሲ እንታይ ክገብር እዩ በዚ ድግምጠል? ኣብዚ እኮ እየ ተሰኪመ እየ ድኸይድ፣ ኣብ ርእሰይ እኮ እየ ተሰኪመ እየ ረግፍ። እሞ ካብ ርእስኹምሲ ከም ረሃፅ ድዩ ኮረር ድብል እዛ ኩላ ዝባንኩምሲ እሾኽ መርኣይ ደይብላ? እንታይ ክትብሊ? እ? እንታይ ክትብሊ? እቲ እሾኽሲ እወ። እዛ ኩላ ዝባንኩም መሊኣስ ከም ረሃፅ ድዩ ኮረር ኣብ ርእስኻ ተሰኪምካ እታ ሰበር ሓወይ ናብዚ ከመይ ይወርድ ኢለ ገሪምኒ እኮ እዩ። ግርም ኢልኒ። ርግበ። በለስ ድየ ዝሸይጥ ባናና? ባናና ተቐይርካ ካብ ጽቡቕ ባናና ደሓይሽ ካብ በለስ። በለስ ድየ ዝሸይጥ ባናና? ድሓተኪ ደለኹ ጥራይ ንበልስኒ። ሕጂ ትሸጦ ደለኻ ደኣ በለስ። በለስ ሕጂ እሾኽ ድዩ ደለዎ ፍዮሪ? ኣንታ ግብ ከየብለኪ እስከ ኣውፅኢ ስቕ ኢልኪ ኣውፅኢ። እሳ እንትመፀን ደኣ መዓስ ጠፊእኒ ድዩ? መልሓስክሲ፣ መልሓስክስ ትበልዕሉ እንትዛረብ ሓንቲ መዓልቲ ቁም ነገር ኣብኣ ኣቲ በኣ እንድየን ደለዋ። ክገብርሉ፣ ክንትገብርሉ። ኣብ የውፅአና እወ፣ እወ። ጭቕጭቕ ኢለን ኮይነን እኮ እየን። እወ፣ እወ፣ ኣንቲ ድርቁስ እየ ክደለኺ። ኣይኮንኩን የውፅኦ ኣለኹ። ድርቁስ እየ ክደለኺ። ሓንቲ ድርቋስ የብላን፣ ኣንታ በርሓዊ። ድርቁስ እየ ክደለኺ። እወ፣ ኣብዚ ናይ ክሳደይ ከ ኣብዚ እዩ ዕንፍሩር ገይርለይ። እወ፣ ዓቢቑ እንድዩ እዚ ደኣ። ኣብዚ ዓቢቑ እዩ። ዓቢቑ እዩ። ገሊኡስ ከም ትሓኮ ኢኻ ግዲ። ሕጂ መደብክሲ ኣየር ብኣየር ሸይጥናስ ገዛ ክንገዝእ እዩ ድሌትኪ። እወ፣ ተኾይኑና ደኣ እንታይ ደኣ? መኪና ጌርኪ ክትሸራሸሪ። እ? እ? በዚ ቁሸት ዓዲ ኣቤቶ ገዛ ክገዝኣልኪ። እወ፣ እንዳ ሓፍተይ ገለ ኸዓ መኸይድካ ኣምኮነትና ከም መኪና። ከመይ ሸይሸንቶ ትርገጽኪ ጓለይ ንዓኽስ። ከመይ እሺ? ኣብኡ ውፅለይ እንደቲ፣ ኣብኡ ውፅለይ። ስምዒ፣ ሓሳብ ከም ገዛኻ እዩ፣ ከም ገዛኻ እዩ ዝሕለም። ከም ገዛኻ እዩ ዝሕለም። ሕልምኻ ደኣ ባህ ዝበለካ ሕለም። ትረኽቦ ዘይትረኽቦ እምበር። ኣብኡ። ሕልሚ ደኣ ኣብዚ እንታይ ዓቐን ደልየካ ኣሎ? ትብህጎን ትደልዮን ሲ ዓቐን ኣየድልየን። ማይ ኣውዒለ፣ ሕጂ ግን ዘረባ ኣይደልን። ማይ ኣውዒለ፣ እወ። ሕራይ፣ ሕራይ፣ ሕራይ። ማይ ኣብኡ ማራ ሸረኽረኽ ኣብል እዩ። ዋ፣ እወ። ምለዲኻ። ንዓ ክመልጠኪ፣ እወ። እወ፣ ኣውፅሊ። ናይ፣ ናይ፣ ግበርያ፣ ግበርያ። ማይ ተሓይ ተኸለ። ደሓን ኪዲ ጥራይ፣ ኪዲ ብለኪ። ሕራይ። ኪዲ። መልሓስ ከብኡ እየ ክጥጥቃ። ገላዕታ መሲልናስ። ሰላም። እቲ ዝበለጸ ሰብ እንተ ደኣ ክትከውን ደሊኻ፣ መጀመርያ ክርደካ ዘለዎ ሰባት ኣይርድኡኻን። እቲ ምንታይ ካብ ናቶም፣ ካብቲ ቦክስ ወጻኢ፣ ካብቲ ናቶም ኣተሓስባ ወጻኢ ስለ ትሓስብ። እቲ ምንታይ እሶም ዝሓስብዎ ኖርማል፣ ከም ኖርማል ሰብ ኣይኮንካን ንስኻ። ንስኻ ብዘይ መደብ ሽዑ ትጓዓዝ ሰብ ኣይኮንካን። ኣብ ዝደለዩኻ ሽዑ ይረኽቡኻ ድዮም። እስኻ ትከታተሎን ንሶም ዝከታተሎን በበይኑ እዩ። እስኻ ሶሻል ሚድያ ትሪኦን ንሶም ዝርእይዎን በበይኑ እዩ። እስኻ ትሰርሖን ንሶም ዝሰርሖን በበይኑ እዩ። ሶ ሰባት እንተዘይተረዲኦምኻ ዕድለኛ ኢኻ። ዕድለኛ ኢኻ። ሰባት ኣይተረድኡን ኢልኩም ኮምፕሌን ትገብሩ ሰባት ዕድለኛታት ኢኹም። እቲ ምንታይ ኣትሊስት ዝተፈለኹም ሰባት ኢኹም። ገለ ምልክታት ትርእዩ ኣለኹም። ገለ ምልክታት ትርእዩ ኣለኹም ማለት እዩ። So please, you have to work hard. ኣብቲ ስኻ ትኣምነሉ እዚ ትኽክል እዩ ዝበልካዮ፣ just, you know, work hard, pay off. ግዴታ ዝሰራሕካዮ ዋጋ ይኸፍለካ። ግዴታ። ሰብ መጀመርያ ይፍለጦ፣ ኤክስፔክቴሽን ዜሮ። ኣይትጸበ። ሰባት ክርድኡኻ ኣይትጽበ። ሰባት እስኻ ኣብቲ ዝለዓለ ምስ በጻሕካ ግን ከጣቕዑልካ እዮም። ንጽበ ነይርና ኢና ካባኻ ክብሉኻ እዮም። ኣይተጸበዩ። ሓሶት እዩ። ሓሶት እዩ። ኣይተጸበዩ። ግን ዝበለጸ ሰብ ኣብ ከባቢኡ ምዃን፣ ሕጂ እንተ ደኣ እስኻ ፌመስ ኮንካ፣ ምሳኻ ኮይኖም ምስኣል ደስ ስለ ዝብሎም፣ ንስኻ ፌመስ ኮንካ ካባኻ ካልእ ኢና ንጽበ ይብሉኻ። እወ፣ ምስ ኮንካ ደኣ እወ። ክትብገስ ከለኻ ግን ዘጣቕዓልካ ሰብ የለን። ዘጣቕዓልካ ሰብ እስኻን ፈጣሪኻን ጥራይ ኢኻ። እስኻን ንፈጣሪኻን ኣሚንካ ጥራይ ኢኻ ትኸይድ። So please፣ ኣይርድኡኻን እዮም። You know፣ ኣንደርስታንድ ዝገብረካ ሰብ ክትስእን ኢኻ። It's okay። ፍሬንድስ ክትስእን ኢኻ። ምስ ፍሬንድስ ከለኻ ሎንሊነስ፣ በቃ፣ እቶም ፍሬንድስካ ዘዕልዎ ንስኻ ትዕሎ በበይኑ ክኸውን እዩ። It's okay። It's okay። It feel that። እንድሕር ኣብ ከምዚ ኣለኻ፣ ኣብ መንገዲ ኣለኻ ማለት እዩ። So፣ ወይ ኣዕሩኽ ትቐይር፣ ንዓኻ ዝመስሉኒ ሰባት ሪሰርች ግበር። ኣብ ኢንተርነት ኣብዚ ዘለና ኤራ ዕድለኛታት ኢና። ኣብ ኢንተርነት they got everything። ትምህርቲ ደሊኻ ኣብኡ ኣሎ፣ ኣዕሩኽ ተደሊኻ ኣብኡ ኣሎ፣ ስራሕ ተደሊኻ ኣብኡ ኣሎ፣ ገንዘብ ተደሊኻ ኣብኡ ኣሎ። ኩሉ ነገር ኣብ ኢንተርነት ኣሎ። So please use it። ኩላትና ሞባይል ኣለና። ኣጠቓቕማና ግን በበይኑ እዩ። ገለ ሰብ ንምድዋል ጥራይ ይጥቀመላ፣ ገለ ሰብ ንደቂ ኣንስትዮ ጥራይ ክጽሕፈላ ውዕል፣ ገለ ሰብ ከኣ ገንዘብ ክሰርሓላ ውዕል፣ ገለ ሰብ ከኣ ኢምፓክት ኣብ ሰባት ፖዚቲቭ ወይ ኢምፓክት ከምጽእ ይውዕል። So please፣ ኣብ ምንታይ ኢኹም ግዜኹም ተሕልፍዎ ዘለኹም? ሰባት ክርድኡኹም ኢልኩም ዲኹም ኣብቲ ናይ ሰባት ፐርሶና ወይ ድማ ኣብቲ ናይ ሰባት ማስክ ትኣትዉ ዘለኹም? You know፣ ዝገርመኩም ነገር፣ እስኹም ንዖም ክትሕግስዎ ኢልኩም ዝጸዓርኩም ጽዒርኩም ኣይትሕግስዎን ኢኹም፣ ኣይክትሕግስዎምን ኢኹም። እቲ ምንታይ፣ በቃ፣ you know፣ እስኻ እንተኾንካ ጥራይ ኢኻ ንሰባት ክትሕግሶም ትኽእል። ካልእ ሰብ ብዝኾንካዮ ቁጽሪ፣ ካልእ ሰብ ክትከውን ብዝፈተንካዮ ቁጽሪ፣ ንስኻ እውን ነብስኻ እንዳሰኣንካ ኢኻ ትኸይድ። ኖ፣ ነብስኻ እንዳጠፍአትካ እያ ትኸይድ። So please, you have to take care. Stay blessed። ዝኾነ ሓገዝ ናይ ካውንስሊንግ ወይ ናይ ቴራፒ ኣገልግሎት እንተ ደኣ ትደልዩ ኮንኩም፣ ኣብ ኢንስታግራም ቮይስ መሴጅ ጸሓፉለይ፣ ስደዱለይ። See you። ሕራይ፣ ሲንግል ዲኺ? እወ፣ ሲንግል እየ። መን ዳብርሃካ? ኣነ ደብርሃኪ ዋላ በራሕ? ናይ፣ ኣነ ኣይደልን እየ። ንዓና? Thank you። ዋላ ንሕና thank you። ኣጋጣሚ ንሕቶ ኢና እምበር፣ ንሕና እውን ጸጊምና ኣይኮነን። ዘራእቲ። ስለምንታይ ሓቲትካ እሞ? ኣይኮነ፣ ኣጋጣሚ ኣብዚ ሲ ዝፈትኹ ክህሉ ክእሉ ኣጋጣሚ ኣለዎ ኣብዚ። ዘራእቲ ከምኡ ኢና ሓቲትና እምበር። እሳ ምስ ኮምፒውተር ንገለን፣ ምስ ኮምፒውተር ትውዕል ዘራእቲ፣ እስኻ ኸ ድፍረትካ ይውዳእኒ። ንሕና ክሳብ ሎሚ ኣብ መዓኮርና ንቁጽ ሓደ ዝርከብ ስም እዚኣ ጥር ኢልካ ሰይትከውን። ኣነ ንቁጽ ሓደ ይብለኒ መዓኮርያ። ኣነ ነብሰይ ዕብየ ድርያ ኣነ። ኣገባብ ግበር በራሕ። ኣይዳ። ግርምባ ሓዳር መም ዝገበርካ ንሰብ ንቁጽ ሓደ ኣለዎ ምባል። ነብላ እንዶ ከምዚ ዕላል በራሕ። ነብላ እንዶ እዚኣ። ዋ። ኣነ እዛ ክሳይ፣ don't judge me, please። በራሕ እንተኾንካ ጃጅ ኣይትግበሮም ዘሮም። Don't judge, please, people። ርዳእክሎ ድዩ? ኣይዱ፣ ኣይዱ ብርክቲ ርዳእክሎ ድዩ? ስምዑ እባ፣ እዞም ሓሓጸርትኹም ስለምንታይ ኢኹም ቀቅድመይ እንዳኸድኩም ተሓላለኹም ዘለኹም? ምውዳቕ ድዩ ኣብየኩም ኮይኑ ዋላ እንታይ? ልቢ ይሕጸር እምበር ቁመት ተሓጸረ እሞ እንታይ እዩ? ልብኹም ደኣ ንታሕቲ ክንዲ ኣላታ፣ መሊሻ ኸኣ ንላዕሊ ኸኣ ክንዲ ኣላታ። ርጉማት እንዲኹም። ኣንታ ሓወይ፣ ፍቕሪ ሒዝካ ኣሎ ምሳይ። ንመን? ክሕንግረኪ ድየ? ሓዝለኒ እምበር። ውይ፣ እቲ ረብደ ንዓኽሲ ነታ ናይ ቀደም ባምቡላይ ከማን ተረዲእኪ ኣለኺ፣ ስለ ዘጽልኣትንስ ጉሒፈ እየ። ወስኽኒ። ኪዲ፣ ኪዲ፣ ኪዲ። ዓልሚ ሕጂ ከምኡ ዝኮኑ ነይሮም። ኣብ ጎረቤት ሚሊ ዘለኺ ዓጥቕ ተተብሊ ተተግብር እየ ነርክን ሚሊ። ሕጂ ከምዚ ምስ ኮነን ሚሊ ባምቡላ ክገብር እየ ገለ ብል ነይሩ። ባምቡላ ቅድሚ ምግባሩ ንስኺ ትርክስ ተተርክስ እየ። ኣቲ ተርክስ ኣብ ነዞም ኣሕዋትና። ዋቲ ተርክስ ንተራኸስ። ወያኔት ከዚ ህዝቢ። ስደት ከላ ብምትርኻስ ሕሉፎ። በቲ ጭንቀት ክትመፀካ ከለኻ ሪታን ሓጎስ ተራኸቡ እየ ትብል። እንታይ እያ ምትገብር? እዋ፣ እንታይ ጨውቲ እንታይ በርበረ ኮነኪ ሕዝኪ? በቃ፣ ክስታይ ከይብሉኒ። እዋይ፣ ካብ ዕድሜኻ ሙሉእ፣ ዕድሜኻ ሙሉእ በቃ ዓቋቒርካያሲ፣ ሽዑ ዕድዘን ደቂ ኣንስትዮ ዕድሜን ሙሉእ ዓቋቑራ። ኣቲ ኣብ ግዜና ኣልፊዕናያ ኢና ሪታና። ኤልሳ ነበረ ገለ ነበረ። ውይ፣ እዝግያ። ኣብዚ ሕጂ ከይተለፋፍዕዋ፣ ኤድስ ኣነ ኤድስ መድሃኒት ኣለዎ። ብኤድስ ክንደይ ዓመት ክትጸንሒ ትኽእሊ ኢኺ መዓረይ? ኣብዚ ኤሮጳ ከ ኤድስ የለን። ከይተለፋፍዕዋ፣ ሕጂ ሕማም ኣፍሪሕኩም ኣይኮነ ደይተለፋፍዑ ዘለኹም። ኣብዚ ሕጂ ደይተለፋፍዑ ዘለኹም ቪድዮ እስኣል፣ እስኣል። ኣታ ህዝቢ ከይጨክነካ ዶ ብዓለይ ዘኸስእለ ነዛናተይ ሪታይ ስኢሉ እዋ፣ ከመይ ትመስል ክትስእላ? ሓንቲ በዓልቲ እያ እኳ ነዛናተይ ደቂ ኤርናይ። ፈጨጭ ፈጨጭ ኣብላ። ፈጨጭ ፈጨጭ ኣብላ ነይረን ኣብቲ ፈጨጭ ብጭጭ ብጭጭ እንዳበላሲ፣ ዋ፣ እንታይ እያ ክጽልም ናይ እዚኤን? ከመይ እያ እዚ ገለ፣ ገለ እየን ከም ገለ። ተወይና ገለ መስል። ዋ፣ ከመይ እያ እዚ ናተይ? ገለ ኢለ መሊአ እያ፣ ነሳ ናተይ ርእያ። ደቂ ኤረ ከምዚኣ ኢለ ርእያ። ዋ፣ ኣስማሪና እያ እዛ ናተይ። ስማ ቅዱስ። ኣዝማሪና። ፍሽኽ ትብል እያ ናተይ። ትዛረብ እያ ባዕላ። ትዛረብ እያ፣ ግን ናተይ ኣይትሓፍርን እያ። ከምዚ ኣነ ኦፐን ኮይነ ትዛረብ፣ ንሳ ኦፐን እያ ትዛረብ። ኣይኣሳስራን እየ መዓረይ። ኣብዚ ግን በቃ ሙሉእ ዕድመ ክገርም፣ ወይ ምስ ክስተ ምስ ዝኸይድ፣ ምስ ዝኸይድ፣ ምስ ዝኸይድ ኢና። እንዳ ሽጉርቲ ዓቋቒራታ ትጸንሕ፣ ሽዑ at the end of the day ዕድመ ምስ ተወንጨፈ፣ ወላ ሰኽራም ትደሊ፣ ካብ ዝተኽወልድ፣ ዋ፣ ተመዓረ፣ ካብ ትወለድ ክውለድ ጉዳይና ኣይኮነን። ውላድካ እውን ኣገዳስነት የብሉን። ኣብዚ ኤሮጳ ድሕር መጺኻ እኮ ውላድ ኣገዳስነት ዘለዎ ኣይስምዓንን እየ ኣነ። ቃንዛኻ ንሰብ ዝወሃብ ነይሩ ተዝኸውን፣ ቃንዛ ይምሃብኩኹም። ከቐንዝወኩም ገለ ኢለ ዘይኮንኩ፣ ማዕረ ክንደይ ቃንዛ ከም ዘለኒ ክርድኣኩም ኢላ ትዛረብ ዝነበረት ጓልሲ፣ ቃንዛኣ ምስ ተቐበልዋ፣ ቃንዛ ይብላ፣ ገለ ይብላ ጸኒሓ። ኣይተማርሩ፣ በጃኹም። ዕለተ ሞትካ ምስ ኣኸለ ዝሞተልካ ሰብ የለን፣ ኩላህና ንፈልጦ ሓቂ እዩ። ጂሚ ሄንድሪክስ ዝተባህለ ኣሜሪካዊ ሙዚቀኛ እንታይ ኢሉ ነይሩ ቅድሚ ሕጂ? ዕለተ ሞተይ ምስ ኣኸለ ሓደ እኳ ዝሞተለይ ስለ ዘየለ፣ ብህይወት እንከለኹ ንህይወተይ በቲ ዝደለያ ገይረ ከንብራ ይፍቐደለይ ኢሉ ነይሩ። በቃ፣ በቲ ንስኻ ትደልዮ ጎደና ተመላለስ። ኣይትስረቕ፣ ኣይትሓሱ፣ ኣይተታልል፣ ሕማቕ ናይ ሰብ ኣይትድለ እምበር፣ ንስኻ ንዓኻ እቲ ደስ ዝብለካ ነቢርካ ካብዛ ዓለም ኪድ። ዝገርመኩምሲ፣ ዕለተ ሞትካ ምስ ኣኸለ፣ መልኣከ ሞት መጺኡ ክወስደካ ምስ መጸሲ፣ ልኡል ተኣለ ኣነ ክሞተልካ ዘይብሉኻ ክንሶምሲ፣ እንታይ ድዮም ዝገብሩ? ንዓ በዚ ንበር፣ በዚ ትንበር፣ እዚ ግደፎ፣ እዚ ጸሓፍ፣ እዚ ጸሓፍ፣ እዚ ግበር፣ እዚ ትግበር እናበሉስ ጋይድ ይገብሩኻ። ዋ፣ ሃሎ፣ ብጻይ ቅኑዕ። ወላ ሞይትካኸ፣ ወላ ሞይትካ ምስ ቀበሩኻኸ፣ ሕቖኦም ምስ ሃቡኻ፣ ብዛዕባ ኔክስት ዘሎ ህይወቶም እንዳሓሰቡ እዮም ድኹም፣ እንዳተዘራረቡ ማለት እዩ። ብዛዕባ በርዝደይ ኣበይ ንሕልፎ፣ ፓስ በየነይቲ ጌርና ንኸይድ፣ መኪናኻ ኣምጺእካያ ዲኻ እንዳበሉ እዮም ዝኸዱ። እዚ ሕጊ ተፈጥሮ እዩ። ወላ ፕሬዚደንት ንበር፣ ተጻዋታይ ኩዕሶ ንበር፣ ህቡብ ንበር፣ ሃብታም ንበር፣ it doesn't matter። ሞይትካ ኣብ ሳንዱቕ ሬሳ ተጼርካ ክትወጽእ እንከለኻ፣ እቲ ፕሬዚደንት መጺኡ፣ እቲ ቢልየነር መጺኡ ኣይብሉኻን እዮም። እንታይ እዮም ክብሉኻ መሲልካ? እቲ ሬሳ መጺኡ። ሬሳ እዩ ስምካ። እንከለኻ ብህይወት ንበር፣ እንከለኺ ብህይወት ንበሪ። ኩሉ ግዜ ብሓራሙዝ ኣማረርካ ኢኻ ንስኻ በጃኻ። ሕጂ ኸ ሚካል ዲኻ ክትብለኒ ደሊኻ? ኣነ ሚካል ኣይበልኩን። ኣነ ቤቱ እየ ኢለ። ናይ ቤቱ እሞ ክንደይ ሳዕ ክነግረካ በጃኻ። ቤቱ ንሳ ወጺኣ ኢለ ስደት ወጺኤ። ንህለካ እሳ ካብ ካልእ ሰለስተ ወሊዳ፣ ኣነ ብድሕሪኣ 13 ግዜ ተጠሊመ። እዝስ ኣይገርመካን ዶ? እወ ናታ ደኣ፣ እታ ፋጥማ ገለኸ። ወይ ፋጥማ፣ ወይ ፋጥማ። ፋጥማ ግደፋ በጃኻ ኢለካ። ፋጥማ ድሕሪ ሮሞዳን ጠባያ ቀይራ እያ። ብሓደ ቆልዓ ሰለስተ ሳምቡሳ ልኢኻ ብሻሂ ብልዓዮ። እንተ እቲ ፍቕርና ግን ኣይትጽዓር ኣይትድከም ኢላታ። ኣሃይ! ኣታ ፋጥማ፣ ኣታ ፋጥማ፣ ጓል ሺቕ እያ ግን ፋጥማ ብሓቂ። ሓቂ ትዕግስቲ ገለ ዝበሃል ተላልየ ነይረ ኢልካኒ። ኣታ ኣደይ ትዕግስቲ በል፣ ኣይትዘናጠል። ኢሂ፣ ሃያም ድያታ? እዋእ፣ ሃያም ጥራሕ። ቅድሚ ሬድዮ ዝተፈጥረት ሰበይቲ እምበር። ሽጎር እየ ጨቢጠ ዝብለካ ዘለኹ፣ ሽጎር እየ ሒዘ ነይረ። ተሕጉሰካ ግን ስጋዕ ሕጂ ምስኣ ዘይምሕዳረይ። ኣይሓደርካን? ኣይጠለቕኩን። ሰላም ሰላም ክቡራት ኣሕዋተይ፣ ማሳካ ሓውኹም እየ ካብ ኣዲስ ኣበባ። ለውጢ የለን። እዘን ኣዋልድ ናትናስ ግርህነት ድዩ ዘለክን ዓሽነት ጠቕላላ እየ ኣነ ክርደአኒ ዘይከኣለ። ማለት እዚ ሂንዲ ፊልም ምርኣይ ብጣዕሚ እዩ ደተዓሻሽወክን ዘሎ። ኣብ ሂንዲ ፊልም ማለት እዩ፣ ኣቲ ኺዲ እስከ በቃ ኣየፍቅረክን እየ እንተ ኢልዋ፣ በቃ በል ዘይተፍቅረኒ እንተኾንካ ኢላ ኣብ ከምዚ ላዕሊ ደርቢ ፐላሶ ኣብኡ ደይባ፣ በቃ ካብዚ ክጸድፍ እየ ገለ ኢላ ትጸድፍ ምሽ? ሽዑ ናይ ህንዲ ኸኣ ትግጥሞ ኢኹም ፊልሚ። ትጸድፍ እኮ እያ። ድን ድርርርን ድርርርን ድን ገለ ኢሉ ብገለ ቆሊቡ የድሕና። ወእዘን ናትና እዘን ናይ ሓበሻ ግንሲ ኪዲ ኣይፍቅረክን እየ ኢልክስ ካብዚ ላዕሊ ኮንዶሚንዮም ክትጸድፊ ኣበይ መፂአ ከርክበኪ? ብየን መፂና ከነርክበኪ? እዚ ኩሉ መገዲ ተዓፃፅዩ፣ ገለ ታክሲ ራይድሲ ብየን ሰብ መፂኡ ከርክበክን? እቲ ፊልም እዩ። ናይ ብሓቂ ይኮና እንድፀርፋ ገለ መለ ፊልም እዩ። ንስኽን ናይ ብሓቂ ፀዲፍክን ንስኻ ኣበይ መፂኣ? ኣነ ሕዚ ስኽስ ኣብ ትሊድም ትኾንክ ፀዲፍክስ፣ እታ ኣፍቃሪ ናትክስ ኣብ ላፍቶ ተሎስ ካበይ መፂኡ ከየድሕነኪ? ኣቲ ርእሲ ግበራ ብኣምላኽ ኣይተሕማና። ኣነ መቸም ብልቢ ብለካ ሕጂ ብዛዕባ እዚ ናህና ኩነታት እንድየ ድሓስብ። ድኾነ ሰብ ኣስተውዕለሉ እሞ ዝራእቲ ድኾነ ሰብ ንኣብነት እንዳ ዘመድካ እንድሕር ኸይድካ ወይ ምስ ኣብ ኣዕሩኽትካ እንተኸይድካሲ ቀልጢፍካ ገዛኻ ከይድመጸካ ጽልኣ ትገብረልካ። ምስ ቴሌፎንካ ጥራይ ይኸውን ዕላልካ ምስቶም ርሑቕ ዘለዉ ሰባት። እንታይ ኮይኑ ከምኡ ንኸውን ኣለና? ወረጋ ኣብ ቲክቶክ እንታይ ምስ ሰባት ኣብ ቲክቶክ ኣነ እዛ ኣይሱን ዘኩን ዝረሓወይ። ክሎዝ ላይፍ ለሚና። ኣነ እንተ ሓወይ እንዳ ሰብ ተኸይደ እዚ ካሴ ሽቲ ትህሉ ዶ? ብስክፍታ ኣነ እዩ ዝሰክፈኒ። ሓድሽ ኣይትገብር እንዲያ ዝሮም ቅይር ቅይር ኣብሉ። ኣንቲ ብነፍሱ ናተይ ዋላ ሓድሽ ገይረ ናተይ በደን። ወይ። እሺ እዞም ኣሕዋተይ፣ ሎማዓንቲ ቪድዮታትና እዚአን ይመስላ ነይረን። ተፈቲኹሞ ላይክ ግበሩ። እስካብ ሕዚ ብትዕግስቲ ዝወዳእኹም ሰባት ድማ ብጣዕሚ respect you guys. Thank you. Peace out.